ሰላም፣ ከመይ ተምስዩ ክቡራት ሰማዕትና? እዚ ሃርሜኒ ሚድያ እዩ። ኣብ ናይ ሎሚ ሰሉስ 27 ሰነ ምድላው ዜናና። ዝሓለፈ ሰንበት ከባቢ ፍርቂ መዓልቲ ኣብ ስቶክሆልም መዘናግዒ ፓርክ ግሮና ሉንድ ብሰንኪ ዝተኸስተ ሓደጋ ሮለር ኮስተር ሞትን መቑሰልትን ምግጣሙ። ኣብ ሽወደን ዝርከቡ ኣዝማዶም ክበጽሑ ዝደልዩ ብዙሓት ዜጋታት ኢራን ቪዛ ይኽልከሉ ምህላዎም። ከምኡውን ኤጀንሲ ግብሪ ሽወደን ኣብዚ ዓመት ንሳሎን ጽባቐ ጸጉሪ ሽወደን ዝያዳ ምክትታል ይገብረሉ ምህላውን ካልኦትን ዜናታት ሒዝናልኩም ቀሪብና ኣለና። ንምክትታልኩም እናዓደምና ሕጂ ብቐጥታ ናብ ዝርዝራቱ። ብቕድሚ ትማል ሰንበት ካብ ፍርቂ መዓልቲ ኣብ ስቶክሆልም መዘናግዒ ፓርክ ግሮና ሉንድ ብሰንኪ እተኸስተ ሓደጋ ሮለር ኮስተር ሓንቲ ኣብ 30ታት እትርከብ መንእሰይ ምሟታን ትሽዓተ ካልኦት ከኣ ምቑሳሎምን ተፈሊጡ። ኣብታ ሮለር ኮስተር 14 ሰባት ተሳፊሮም ምንባሮም፣ እቶም ዝቖሰሉ ከኣ ንህይወት ዘስግእ ሓደጋ ከም ዘየጋጠሞምን ድሮ ዝበዝሑ ድሕሪ ቀሊል ሕክምና ናብ ቤቶም ከም እተፈነዉን ሬድዮ ሽወደን ገሊጻ ኣላ። እታ ሮለር ኮስተር ቅድሚ ሰለስተ ቅነ ምርመራ ተገይሩላ ከም ዝነበረን ዝኾነ ሽግር ከም ዘይብላን ድማ ተገሊጹ ምንባሩን እታ ሬድዮ ወሲኻ ሓቢራ ኣላ። ኣብ ካልኦት መዘናግዒ ፓርክታት ሽወደን ከምዚ ዝኣመሰለ ሓደጋ ኣብ ቀረባ እዋን ኣጋጢሙ ከም ዝፈልጥ፣ ኣብ ግሮና ሉንድ ግና ከምዚ ዝበለ ሓደጋ ከጋጥም ድሕሪ 70ታት ሕጂ ፋልማዩ ምዃኑ ተገሊጹ ኣሎ። ድሕሪ እቲ ሓደጋ እቲ መዘናግዒ ማእከል ብህጹጽ ክዕጾ ከም እተገብረን ኣብታ ከተማ ከቢድ ስንባድን ሓዘንን ተፈጢሩ ምህላውን ወኪል ሬድዮ ሽወደን ካብቲ ቦታ ጸብጺቡ ኣሎ። ፖሊስን በዓል መዚ ምርመራ ሓደጋ ሽወደንን ጠንቂ ናይቲ ሓደጋ እንታይ ክኸውን ከም ዝኽእል ንምፍላጥ መርመርኦም ቀጺሎም ኣለዉ። ኣብ ሽወደን ንዝርከቡ ኣዝማዶም ክበጽሑ ዝደልዩ ብዙሓት ዜጋታት ኢራን ቪዛ ይኽልከሉ ምህላዎም ተፈሊጡ። ምኽንያት ናይዚ ክስተት ኣብ ኢራን ብሰንኪ እናተገደደ ዝመጸ ቁጠባውን ፖለቲካውን ቅልውላው፣ ብዙሓት ካብዞም ናብ ሽወደን ኣዝማዶም ክበጽሑ ብምባል ዝመጹ ኢራናውያን ናብ ዓዶም ክምለሱ ስለ ዘይደልዩ እዩ ክብል ኤጀንሲ ስደተኛታት ሽወደን ገሊጹ ኣሎ። ኣብ ስቶክሆልም እትቕመጥ ሚድያ ሮስታሚ ቦካር ነፍሰ ጾር እያ። እንተኾነ ግና ኣብዚ ቀረባ እዋን ኣዲኣ ንዓኣ ንምድጋፍ ክትሕግዝ ክትመጽእ ሓሲባ እኳ እንተነበረት፣ ናይ ቪዛ ፍቓድ ከም ዘይተዋህባ ንሬድዮ ሽወደን ገሊጻ። ኣብ ሽወደን በይነ እየ ዝቕመጥ፣ ኣሓት ኮነ ኣሕዋት የብለይን። ኣደይ ኣብ ሕርሰይ ክትሕግዘኒ እያ ኢለ ብሃንቀውታ እየ ክጽበ ጸኒሐ ብምባል በቲ ውሳነ ከም ዝጓሃየት ሓቢራ ኣላ። እንተኾነ ግና ኣደ ሮስታሚ ጉዳይ ጓላ ኣብ ግምት ብምእታው ሕቶ ቪዛኣ ዳግመ ግምት ክግበረሉ ሕቶ ኣቕሪባ ኣላ። ኣብዚ ዓመት 78 ሚእታዊት ካብ ኩሎም ቪዛ ዘመልክቱ ኢራናውያን ኣይፋል ዝብል መልሲ ክወሃቡ እንከለዉ፣ ኣብ ዝሓለፈ ዓመት እቲ ኣሃዝ 55 ሚእታዊት እዩ ነይሩ። ኣብ ኢራን ልዑል መጠን ዝቕባበ ዘስዓቦ ዓቢ ቁጠባዊ ዘይምርግጋእ ተኸሲቱ ምህላው ሬድዮ ሽወደን ወሲኻ ጸብጺባ ኣላ። ወታደራዊ ኪዳን ሰሜን ኣትላንቲክ ኔቶ ንመስርሕ ኣባልነት ሽወደን ንምቅልጣፍ ዝመጽእ ሰሙን ተወሳኺ ኣኼባ ኣዳልዩ ኣሎ። ሚኒስትራት ጉዳያት ወጻኢ፣ ሓለፍቲ ድሕነት ከምኡውን ኣማኸርቲ ሃገራዊ ድሕነት ሽወደን፣ ፊንላንድን ቱርክን ኣብ ብራስለስ ክራኸቡ ምዃኖም ማዕከን ዜና ቲቲ ሓቢራ ኣላ። እዚ ኣኼባ ኣብ ብራስለስ ክካየድ እዩ ክብል ሓላፊ ኔቶ የንስ ስቶለንበርግ ኣብ ዝሃቦ ጋዜጣዊ ዋዕላ ገሊጹ ኣሎ። ፕረዚደንት ቱርክ ጠይብ ኤርዶጋን ነዚ ኣመልኪቱ ንማዕከናት ውሽጢ ሃገር ኣብ ዝሃቦ ሓበሬታ፣ ምስ ሽወደን ኣብ ጉዳይ ኣባልነት ኔቶ ኣብ ሃናጺ ስምምዕ ክበጽሕ ከም ዝደሊ፣ እንተኾነ ግና ሕጂ እውን ደገፍቲ PKK፣ PYDን YPGን ኣብ ሽወደን ከም ድላዮም እናተንቀሳቐሱን ኣኼባታት እናወደቡን እዚ ክግበር ከም ዘይሕሰብ ገሊጹ ኣሎ። ሽወደን ናይ 380 ሚልዮን ክሮና ፓኬጅ ሓገዝ ብምልኣኽ ንሲቪላውያን ዩክሬን ዝያዳ ሓገዝ ክትህብ ምዃና ገሊጻ። እቲ ገንዘብ ኣብቶም ብጸረ መጥቃዕቲ ዩክሬን ሓራ ዝወጹ ከባቢታት ንዝድለዩ ነገራት ክውዕል እዩ። ገለ ካብቲ ገንዘብ ናብቲ በቲ ዝዓነወ ግድብ ካኮቭካ ዝተሃስየ ከባቢ እውን ክኸይድ እዩ ተባሂሉ ኣሎ። ካብ ጉዳይ ሩስያ ከይወጻና፣ ቀዳማይ ሚኒስተር ኡልፍ ክሪስተርሰን ኣብ መወዳእታ ሰሙን ኣብ ሩስያ ድሕሪ ዘጋጠመ ፍጻመታት ምስ ሓድሽ ባይቶ ጸጥታ ሽወደን ተራኺቡ ኣሎ። ክሪስተርሰን ኣብ ዝሃቦ ናይ ጽሑፍ ርእይቶ፣ እቲ ኩነታት ውሽጣዊ ጉዳይ ሩስያ ይኹን እምበር፣ ሽወደን ግና ነቲ ምዕባለታት ብጥንቃቐ ክትከታተሎ ምዃና ገሊጹ ኣሎ። ሚኒስተር ጉዳያት ወጻኢ ቶቢያስ ቢልስትሮም ብወገኑ፣ ነዚ ብዝምልከት ምስ ኔቶ ርክብ ከም ዝገበረ ዝፍለጥ እዩ። ኤጀንሲ ግብሪ ሽወደን ኣብዚ ዓመት ንድኳናት ሳሎን ጽባቐ ጸጉሪ ርእሲ ዝያዳ ምክትታል ይገብረለን ኣሎ። ዕላማ እዚ ምክትታል ድማ ካብ ሕጊ ወጻኢ ዝሰርሑ ሰባት ንምሓዝ እዩ ተባሂሉ ኣሎ። ኣካላት ኢንዱስትሪን ትካል ግብርን ሽወደን ብዙሓት ኣብ እንዳ ጽባቐ ጸጉሪ ርእሲ ዝሰርሑ ሰባት ኩሉ ኣታዊታቶም ይሕብሩ የለውን ዝብል ጥርጣረታት ኣለዎም። ርብዒ ካብዘን ድኳናት ጽባቐ ጸጉሪ ርእሲ ኣብ ዓመት ትሕቲ 210,000 ክሮና ኣታዊ ከም ዝገብራ እየን ዝሕብራ። በዚ ድማ ኣብ ክንዲ ካሽ ረጂስተር ቅልል ዝበለ ምምሕዳራዊ መስርሕ ጥራይ ብምኽታል እየን ቀረጽ ክኸፍላ ጸኒሐን። ከም ውጽኢቱ ድማ ሕጂ ተቖጻጸርቲ ከም ዓማዊል ኮይኖም ናብዘን ሳሎናት ብምኻድ ምትላል ኣሎ እንተኾይኑ ንምፍላጥ ክፍትኑ እዮም ተባሂሉ ኣሎ። ኣብ ሽወደን ልዕሊ 16,000 ድኳናት ስነ ጽባቐ ጸጉሪ ርእሲ ምህላውን ሬድዮ ሽወደን ኣተሓሒዛ ጸብጺባ። ናይ ስራሕን መደባት ትምህርትን ወይ ከኣ ሞያ ክህልወኩም ትደልዩ ዶ? እምበኣር ንጠለባት ምርካብ ስራሕ፣ ሞያን ወይ እውን ትምህርቲ ኣብ ምርካብ ዝተሓባበረኩም ትካል ኬርማ ሪክሪተሪን ኣለኩም። በዚ ትርእይዎ ዘለኹም ኣድራሻ ብምጥቃም ክትረኽቡና ከም ትኽእሉ ብሓጎስ ንዕድመኩም። ኬርማ ሪክሪተሪን። ምስ ሃርሜኒ ሚድያ ኢኹም ዘለኹም ክቡራት ሰማዕትና። ኣብ መወዳእታ፣ ፊንላንድ ኣብ ትሕቲ መጓዓዝያ ምትእስሳር ኣውሮጳ፣ CEF፣ ንሸውዓተ ፕሮጀክታት መጓዓዝያ ዝኸውን ምወላ ካብ ኮሚሽን ኣውሮጳ ረኺባ። እቲ ዝተዋሃበ ምወላ ብድምር ኣስታት 6.25 ቢልዮን ዩሮ ኮይኑ፣ ኣብ መላእ ሃገር ንዝካየዱ ፕሮጀክታት መጓዓዝያ ባቡርን ወደብን ዝድግፍ እዩ። እዞም ፕሮጀክትታት ብማእከላይ መንግስቲ ከምኡውን ካልኦት ኦፕሬተራት ዝምራሕ ተበግሶታት ዘጠቓልሉ ኮይኖም፣ ትሕተ ቅርጺ መጓዓዝያ ፊንላንድ ንምዕባይ ዝግበር ናይ ሓባር ጻዕሪ ዘርእዩ እዮም ተባሂሉ ኣሎ። እዚ ምምራጽ ምወላ ዝረኸቡ ፕሮጀክታት ብኮሚቴ ፕሮግራም መጓዓዝያ CEF ብዕለት 21 ሰነ 2023 እዩ ተሳሊጡ። ኮሚሽን ኣውሮጳ ንውጥንን ኣተገባብራን ልዑል ደረጃ ድልውነት ዘርእዩ ፕሮጀክትታት ንምድጋፍ ዝዓለመ ኮይኑ፣ ብቑዕ ኣጠቓቕማ እቲ ዝተመደበ ጸጋታት ከም ዘረጋግጽ ዝፍለጥ እዩ። ብድምር ፊንላንድ 61.3 ሚልዮን ዩሮ ናይ CEF ምወላ ረኺባ ኣላ። ይኹን እምበር፣ እቲ ናይ መወዳእታ መጠን ገንዘብ ንሓባራዊ ፕሮጀክትታት ዝኸውን ምወላ ኣብ መንጎ እተን ተሳተፍቲ ሃገራት ምስ ተመቓርሐ ዝውሰን ክኸውን እዩ። እቲ ምወላ ንዝተፈላለዩ ጽላታት መጓዓዝያ ዝሽፍን ፕሮጀክትታት ዝምደብ ኮይኑ፣ ምትእስሳር ፊንላንድ ዝያዳ ዘደልድልን ዘላቕን ስሉጥን ምንቅስቓስ ዘስፋሕፍሕን እዩ ተባሂሉ ኣሎ፣ ብመሰረት ጸብጻብ ሄልሲንክ ታይምስ። እምበኣር ክቡራት ሰማዕትና፣ ንሎሚ ሰሉስ 27 ሰነ ብሃርሜኒ ሚድያ ዝተዳለዉ ሓጸርቲ ዜናታት ሃገራት ኖርዲክ በዚ ፈጺምና ኣለና። ምሳና ብምጽናሕኩም እናመስገና በዚ ንሰናበተኩም። ሰላም።